ኣነ ኣፍቂረካ ግዲ ኮይነ ኣብ ልበይ ዘይነበረ ክናፍቐካ ጀሚረ ንስኻ ብገርህኻ ክትመላለስ ኣነሞ እንድዒ እንድዕለ። ሰላም ኩልኹም ተቐማጦ ስዊስ። ሊያና እንቋዕ ናብ ዝትፈትውዮ ሞያኺ ተመለስኪ። ኩልና መሳርሕትኽን ደገፍትኽን ፈተውትኽን መሓዙትክን ከኣ ኣብ ጎንኺ ኣለና። በዚ ኣጋጣሚ እዚ ንኩልኹም ተቐማጦ ሶሎተርን ኣብዚ ሊያ ተዳልዎ ደላ ሸው ንዕለት 2 ወርሒ 6 ምስኣ ሓቢርኩም ከተማስዩን ከተተባብዕዋን ይላቦ። Thank you. ሊያ መን እያ? ሊያ ኣብ ባሕሪ ስነ ጥበብ ዝዓበየት ኣርቲስት እያ። ኣብ እዋን ቃልሲ ካብ ገለ ደርፍታት ጎበዛይ ብምባል ድሮ ኣብ መስርዕ ህቡባት ተሰሊፋ ነይራ እያ። ብድሕሪ ናጽነት ግን ገለ ካብቲ ዘይተፈተሸ ተደጒሉ ዝጸንሐ ተውህቦኣ ትልሂት ብምንባሩ ካብቶም ብቑዓትን ሕሩያትን ሓንቲ ብምዃን ኣብ ሃገራዊ ባህሊ ስብሪት ተመዲባ ክሳዕ እዚ እዋንዚ ንሃገራ ብምውካል ኣብ ዝተፈላለያ ሃገራት ዓለምና ደቡብ ኣፍሪካ፣ ኢትዮጵያ፣ ሱዳን፣ ኣሜሪካ፣ ካናዳ፣ ኣብ መላእ ሃገራት ኤውሮጳ፣ ኣብ ጃፓን፣ ሲንጋፖር፣ ኣብ ቀጠር፣ ኣብ ሊብያ፣ ኢማራት ዓረብን ዑደት ኣካይዳ። ሊያ ሓፍትና፣ እንቋዕ ደጊምኪ ናብቲ ትፈትውዮ ስነ ጥበብ ተመለስክና። ኩላትኩም ተቐማጦ ስዊዘርላንድ ከኣ ንዕለት 2 ወርሒ 6 ኣብ ከተማ ሶሎተርን ዓቢ ናይ ምዝንጋዕ መደብ ተዳልዩ ኣሎ ብልያ። ኩላትና ናብቲ መደብ ኬድና ምስኣ ክነምሲ ሞራል ክንባን በዚ ኣጋጣሚ ይላቦ። የቐንየለይ። ኣታ ወዲ እስኻ፣ ኣታ ወዲ እስኻ፣ ልበይ ትኸደንላ ንስኻ። ድምፃዊት ሊያ ባይሩ ንዕለት 2 ወርሒ 6 ኣብ ከተማ ሶሎተርን ስዊስ ፀወታ ኣዳልያ ኣላ። ስለዚ ሞራልኩምን ደገፍኩምን ኣይፈለያ። ድሕሪ ነዊሕ ኣናብሰ ትምለስ ዘላ። ዌልካም። ኣሕዋት፣ ንዕለት 2 ወርሒ 6 ኣብ ከተማ ሶሎተርን በታ ህብብቲ ድምፃዊት ሊያ ባይሩ ዓቢ ናይ ምዝንጋዕ ምሸት ተዳልዩልኩም ኣሎ። ምሳና ሓቢርኩም ተምስዩ ብኽብሪ ንዕድመኩም። ምስ ድምፃዊት ሊያ ባይሩ ንምስ ኸዓ ዋላ ባንድ። ኣፍቂረካ ዮናስ፣ ኦሮማይ፣ ኦሮማይ፣ ሕውነት ሕጹናት ቀይረለ። ከይደ፣ ከይደ ይትማል ተመለሰኒ ኣብ ዓራርቦ። ምሳኻ ነብስኻ ጉዳይ ኣለና ንዘራረቦ።